ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ዙር ሩዋንዳ 2020 ብምስታፍ ድሙቕ ዓወታት ዘመዝገበት ሃገራዊት ጋንታ ኤርትራ ትማሊ ረቡዕ ኣብ ሰዓታት ቅድሚ ቀትሪ ናብ ሃገራ ተመሊሳ። ነዛ ሃገራዊት ጋንታ ኣብ ሃገራዊ መዓርፎ ነፈርቲ ኣስመራ ንምቕባል ካብ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣብ ኮሚሽን ስፖርት ሓላፊ ምክትታል ሃገራዊ ፌደሬሽናትን ኮሚተ ኦሎምፒክን ፓራኦሎምፒክ ኤርትራ ኮሎኔል ሰሎሞን ስዩም፣ ፕረዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተወልደ ዮውሃንስ፣ ኣባላት ፈጻሚ ኣካል ናይቲ ፌደሬሽን ተረኺቦም ነይሮም። ሕቋፍ ዕምበባ ብምብርካት ከኣ ተቐባቢሎማ። ኣባላት ናይዛ ሃገራዊት ጋንታ ኤርትራ ሓለቓ ሃገራዊት ጋንታ ሲራክ ተስፎም፣ ናትናኤል ተስፋጽዮን፣ ሄኖክ ሙሉብርሃን፣ ዳዊት የማነን መሓሪ ተወልደን እዮም ነይሮም። ኣምባሳደር ዘመደ ተኽለ ምስታ ጋንታ ኣብ ዝጸንሖ ርክብ፣ እታ ጋንታ ኣብቲ ውድድር ከም ትጽቢት ዝተገብረላ ኣንጸባሪቓ ከም ዝተመልሰት፣ እዚ ኸኣ ሳላ ጻዕርን ተወፋይነትን ኣባላታ ምንባሩ ብምጥቃስ፣ ህዝቢ ኤርትራ ብሓፈሻ ኣፍቀርቲ ስፖርት ከኣ ብፍላይ በዚ ዝተረኽበ ዓወታት ዕጉባት ምዃኖም ገሊጹ። ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰሎሞን ብግዲኡ፣ ውድድር ኣዝዩ ከቢድ ምንባሩ፣ ኣብቲ ውድድር ከኣ ክሳዕ ብዓለም ደረጃ ዓበይቲ ዝኾና ክለባት ከም ዝተሳተፋ ብምግላጽ፣ ሃገራዊት ጋንታ ኤርትራ ኣብዚ ውድድር እዚ ብመቐናቕንታ ዝነበራ ሃገራትን ክለባትን ዓብዪ ዝኾነ ትኹረት ረኺባ ብምንባራ፣ እቲ ውድድር ከቢድ ከም ዝገበሮ፣ እንተኾነ ኸኣ ተጻወቲ እቲ ዝተባህሎም ኣብ እዋኑ እውን ብዝወሃቦም ዝነበረ መምርሒታት የተግብሩ ብምንባሮም፣ ኤርትራ ኣብዚ ዙር እዚ ንዝበዝሕ ማልያታት ክትዕወተሉ ከም ዝኸኣለት ገሊጹ። ኣቶ ሳምሶም ወሲኹ፣ ነቲ ውድድር ካብ ዝፍልሙ ክሳዕ ዝፍጽሙ ኣብ ጎኖም ደው ዝበለ ህዝቢ ኤርትራ ብሓፈሻ፣ ስድራ ቤት ብሽክለታ ኸኣ ብፍላይ ምስጋኑ ኣቕሪቡ። ብድሕሪ እዚ ተቐዳደምቲ ሃገራዊት ጋንታ ኤርትራ ካብ ሃገራዊ መዓርፎ ነፈርቲ ኣስመራ ተበጊሱ ብዓበይቲ ጎደናታት ከተማ ኣስመራ ብምዛር ድሙቕ ዝኾነ ስነ ስርዓት ምቅብባል እዩ ተኻይዱሎም። ብድሕሪ እዚ እውን ተቐዳደምቲ ናብ ሆቴል ኣስመራ ፓላስ እዮም ኣምሪሖም። ድሕሪ ናይ ምሳሕ እንግዶት ከኣ ተጻወቲ ንሻምፒዮን ናይዚ ውድድር ዝኾነ ናትናኤል ተስፋጽዮን ብምዕጃብ ምቁር ሕብስቲ ብሓባር ቆሪሶም። ክቡራት ተዓዘብቲ፣ ምስ ዕዉት ዙር ሩዋንዳ 2020 ዝኾነ ናትናኤል ተስፋጽዮን ሓጺር ዕላል ኣካይድና ነይርና። እዎ፣ እቲ ውድድር እኮ ከም ትፈልጥዎ 2.1 እዩ። ብርትዕ ዝበለ እዩ። ክንደይ ቁልቁለትን ዓቐበትን ዘለዎ፣ ክንደይ ኮብልስቶን ዘለዎ እዩ ማለት እዩ። ግን ናሽናል ቲም ደኺመ ከይበለት ተሓጋጊዛ፣ ከምኡ ምስ መኽሰብ ተሓጋጊዛ ነዚ ዓወት ኣምፂኣቶ ማለት እዩ። ከመስግኖም ደሊ ንኹሎም ደጋንታይ፣ ንኹሎም ስታፍ ናትና ማለት እዩ። ቴንኪዩ ክብሎም ደሊ። ክቡራት ተዓዘብቲ፣ ብዛዕባ ውድድር ዙር ሩዋንዳ 2020 ዝድህስስ መደብ ቀዳም ኣብ ዝቐርብ ሰሙናዊ መደብ ዘተ ስፖርት ተኸታተሉ። ስፖርታዊ ውድድራት ኣብያተ ትምህርቲ ንዞባ ደቀምሓረ ይቕጽል ኣሎ። በዚ መሰረት ከኣ ኣብ ኩዕሶ እግሪ መባእታ ደረጃ ክሊ ዕድመ 10ን 11ን ደቂ ኣንስትዮ ኣፈልባ ንእምነት ሚስዮን 3 ብ2፣ ማይ ዕዳጋ ንወቐርቲ 1-0፣ ማይ ዕዳጋ ንኮርባርያ 2-0። ኣብ ናይ ደቂ ተባዕትዮ ጋዴን ንወቐርቲ 1-0፣ ሃዳሙ ንይካሎ ጉራዕ 1-0፣ ጋዴን ንኮርባርያ 3-0 ዝኾነ ውጽኢት ተዓዊተን ኣለን። ኣብ ማእከላይ ደረጃ ዕድመ 12ን 13ን ደቂ ኣንስትዮ ኸኣ ጉራዕ ንቅዱስ ያዕቆብ 1-0፣ መድሃኔ ኣለም ዓላ ንእምነት ሚስዮን 3 ብ2፣ ቅዱስ ያዕቆብ ንእምነት ሚስዮን 3 ብ2፣ መድሃኔ ኣለም ዓላ ንጉራዕ 2 ብ1 ዝኾነ ውጽኢት ረቲዐነን። ኣብ ናይ ደቂ ተባዕትዮ ኸኣ ዛግረ ንልምዓት 2 ብ1፣ እምነት ሚስዮን ምስ ቅዱስ ያዕቆብ 0-0፣ ዛግረ ምስ ቅዱስ ያዕቆብ 0-0፣ እምነት ሚስዮን ንልምዓት 1-0 ብዝኾነ ውጽኢት ተዓዊተን ኣለን። ስፖርታዊ ውድድራት ኣብያተ ትምህርቲ ንዞባ ደቀምሓረ ዝመጽእ 8 መጋቢት ክዛዘም ምዃኑ ዝረኸብናዮ ሓበሬታ የረድእ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።